عدوا كتمسوا ريهم كتكدوا بهذا تفضل تمام تكدوا بهم ويسين قالسنا براسنا وسخ قصينا له مس حزب تግራይም ተባይሶም ምስና ዕዳጋ ወታደር ይኮኑን ተባይሶም ምስ ዝመነነን ዝባሕተውን ህዝብዮም ተባይሶም ምስ ገዳማቱ ዝተደፈረ አጸዳቱ ዝተደፈረ ዝተንከራተተ ዕድሙ ሙሉ ዝተጋደለ ንገድሊ ዘውቆለ ንገድሊ ዝኮስኮሰ ኣብና ኢትዮጵያ ፖለቲካዊ ስርዓት ሓድሽ ምዕራፍ ዝኸፈተ ህዝቢ እዮም ተባይሶም አያዋጣውም قدام يتجنقوا حزب قدام يتجنقوا نحن تجنقنا عندنا أبنا أتوسينا حزب تبسابيسو من أسي ببز خدوا بجمد نتحنقوا تدربهم قداماتنا تدهسيسو تحسساتنا تدهسيسو هذا مو تجراي تتحيسو كلاتات تجراي تتحيسو تجنقنا هنا بوقتو عزي حسبنا يوم أبزي استنتنا يوجزي دهي لومنا أسادي دومنا شوفنا قدام يتجنن واحد أبتشنك أتيم دلوا قادر رسينا هنا كوزلنا حاجة كورت حزز اللغنات نايتت سبب سلطانات أفرستريشن أتيمهم أبتحتنا استثنى الزرارات وديو ناتنا خمس زراب توديو قالاتنا مرت خمس زراب توديو هذه أفاد سابع نازلنا تمالون بيننا ناكل تمالي أفتعت قالتي أدي سوا بعصر تسلست نايت بيلف فلوتورين آتنا سلست مكانات فلوتورات نعم حراك فلوتورات نيرن كفلوتورات زمسلا ناي أورمو برجيرات نير برجيرات زمسلا ناي تجارو فلوترات جن ريل فلوترات نيرة حسنا دي سبعتين أبناء إثيوبيا كابيتال سيتي بيننا ناتنا تمالو أمونغو جن سماي فريسنا نير سماي يفرسكاي سماي تقعميمو أبلع الحزب تجراي تسعين نسماي نايمر الجافز أكل تقال سخبيدو حاتين سقامس حاتين ثلاثين خساتات تتحيزو رواتات تتحيزو كتماتات تتحيزو وشتات تتحيزو مفلخ لخسينا طيب تقارن دينا زلقنا أبزي أبزي تقراوينت قدلي تقراوينت مبحتاوي تقراوينت ممناني نكبر حزب تقراي ساب حزب مسوعة تزخوفولو تقادلتي كبري قبام كبري وهبام أبزق زيزي زناي مودعتا بلان بوزح رأس عرفة بلاني نيرو بوزح حتوتات تلعيلو كما يقيرنا نقصل مغنياتهم طلعتنا استراتيجيهم مغيرهم نيرم ناي هومان ويف استراتيجي هومان ويف تاكتيكس يبال بتعمو بوزح يوم أكيوم بتعمو بوزح أب سراوي طرح لعلمي 50 شح سراوي نيروهم أب أهدوتات أفتم حموشته كورات منو أفتم حموشته إزتا مجمرة ككلته كور جيرم دحر سلسته جيرم فلوترات مجمرة ككلته نايكور ككلته فلوتر جيرم دحر سلسته جيرم حموشته مكانايزد فلوترات نيرم لعلي 30 شمنتن أجر فلوترات نيروهم 10 تخلت فلوترات ينيرن بهاجر درجة عطفينا ينيرنا حموش تترفنا بقولتف نفس 34 فلوتر بتحمل دحرون نفس 30 شمنتن 39 فلوتر بتحمل أكيوم هزبي أكيوم منسي انت أيوانا استراتيجية منيرو بسبب حيلي السم منقصتاو سيرفيس سلازي ولهم يزقر ولهم سلازي الله تنكوانا زو سدنا يعني يزوم يوم استاخوسو استنك شاو زودا اتهزبي اتسب نزموتو
ዝሞተ ይሙት ዝቆሰለ ይቁሰል እዩ ኣብ መንጎ ጥይቶም ክነወደኦም ኢና ጥይቶም ውስወዱ ክፈርሱ እዮም እዩ ነይሩ ስትራቴጂያ ታይም ዋጋ ኣለዎ ልቢ ተዘይኣኪብካ ልቢ ዝገዝእ ዕላማ እንተዘይሒዝካ እንታይ ዋጋ ኣለዎ ሰብ እንተተኣከበ ሰብ ዳ ኣኾነ ብትን ጥይት እዩ ሰብ ኣብ ዕላማ ናይ ዕላማ መጋዘን ተዘይኣትዩ ኣብ ዕላማ ኣብ ናይ ዕላማ ቅርጽ ተዘይኣትዩ ብትን ጥይት ምንም ዝፍይዶ ነገር የለን ደሴ ጥራሕ ፕላን ክወጥ ከሎ 7 ክፍለ ጦራት እዮም መጀመርያ ክድምሰሱ ተወሲኑ ብኻልኣይ መዓልቱ እንታይ ገይሩ 3 ኣጋር ክፍለ ጦራትን ሓደ ኮማንዶን ሪፓብሊካንን ኣምፅኡ ክስክስ ኣቢልዎ ተደምሲሶም ደበል ካልኣይ እንታይ ገይሩ ካብ ወልቃይትስ ካብ ጎንደርስ ካብ ጋሸናስ ኣኪቡ 16 ክፍለ ጦራት ኣፍታ ናይ ኣጣየ ግንባር ጥራሕ ኣፍታ ናይ ደሴ ግንባር ከስኪስዎም 16 ክፍለ ጦራት እንታይ ሞ ኳሊቲ ዳ ሆነ ንቁጥር ዝስዕሮ ኳሊቲ ንቁጥር ዝስዕሮ ኩሉ ግዜ ተጋሩ ሓይሊ ከም ናይ ሰነፍ ኾና ኳዕ ኣቢልና ካምቦልቻ ኣቲና ሃርቦ ኣቲና ከምሲ ኣቲና ንደብረ ሲና ኢና ንግስግስ ዘለና ብየማን ኣበይ በፂሕና ኣለና ምናልባት መናእሰይ ኢኹም ኣይትፈልጥዎ እምበር ነባራት ተጋድልቲ ትፈልጥዎ ትኾኑ ኢኹም ተንታ ኢና ኣቲና ኔና ወረሂሞኖ ዝበሃል ኣውራጃ ካብ ወገል ጤና ሰጊርካ ዓብዪ ሩባ ሰጊርካ ወረሂሞኖ ዝበሃል ኣውራጃ ኣሎ ናይ ወረሂሞኖ ተውራጃ እዩ ኣጅባር ተንታ እዩ ተዋና ከተሙ ካብ ተንታ ቀፂልካ ኣጅባር ዝበሃል ቦታ ኣሎ ኣብዚ ሓደ ዓብዪ ኣድቫንቴጅ ናይ ተጋሩታ እዩ ትነባር ተጋዳላይ ብምሉእ ትመኸዱ ይፈልጦ እዩ ክነዋግእ ንኽእል ኢና ጥራሕ ዘይኮነስ መንገዲ እውን ክንመርሕ ንኽእል ኢና ንፈልጦ ኢና ምንም ዘይንፈልጦ መሬት የለን ኣብዚ ሃገር እዚኣ ስትራቴጂካዊ መጥቃዕቲ ወጌርና ኢና ንጉጉፍቱ ኣቲና ካብ ጉጉፍቱ ንካባ ኣቲና ንራቤል ከድና መሃል ሜዳ ኣቲና ኣርማበር ኣቲና ብፀጋም ካብ ጭፍራ ጀሚርና እስካብ ኣዋሽ ኣርባ ተዋጊና ካብ ኣዋሽ ኣርባ ናዝሬት ቀፂልና ብምዕራብ ሃረርጌ ጌርና ኦጋዴን ቀፂልና ኩላ ንፈልጣ ተዓዲ ካብቲ መሰረታዊ ሽግራ ጀሚሩ ክሻብ መንገድታታ ንሕና ኢና ንፈልጦ ተወዲ ዓዲ እውን ህንድኡ ፈልጦ ይብሉ ንሕና ኢና ዳህሰስቲ ንሕና ኢና ሃደንቲ ዓብዪ ስራሕ ክኾነና ነይሩ እዩ እቲ መሬት ምፍላጥ በዓል ብካርታ ጥራሕ ዘይኮነ ረጊፅና ኢና ንፈልጦ ድሕር እንታይ ኩነታት እዩ ተፈጢሩ ዘሎ ፀላእትና ሰብ ምእካብ ጥራሕ ዘይኮነ ሳይንስን ጥበብን እውን ይዛረቡ እዮም ምናልባት ሰምዕዎ ትኾኑ ሳይንስን ጥበብን ይዛረቡ ኣሎ ኣብዪ ብዛዕባ ሳይንስን ጥበብን ወዲ ደጓዕ ተንቤን እዩ ኣይፈልጥዎን ንሰብ ክርጅዎ ይኽእሉ ማእኸል ናይ ሳይንስናን ጥበብናን ውፉይነት እዩ ቆረፃ ኢሎም 2 ግዜ ቆሪፆም እዮም ሎሚ ቀነ እውን ዝገርም ደጊሞሞ እዮም መጀመርያ ቆሪፆም መጀመርያ መጥቃዕቲ ክጅመር ተሎ ብጋሸና ኣብዚ መበል ካልኣይ እውን 4 ክፍለ ጦራት ቆሪፆም እንታይ ዋጋ ኣለዎ ምቁራፅ ባህር ዛፍ ኣይኮነ ዝቁረጥ ሰራው ኣይኮነ ዝቁረጥ ታንኪ ኢኻ ትቆርፅ ስምረት ኢኻ ትቆርፅ ዝተዓጠቐ ሓይሊ ኢኻ ትቆርፅ እዚ ዝቁረፅ ድማ ብዝቆረፀ ሰብ ጥራሕ እዩ ሓደ እግረም መሬት ገይሩ ነግነግ ብዝብል ናይ ዕዳጋ ወታደር እዚኣ ወዲኤስ ናብ ደሞዘይ እዚኣ ወዲኤ ናብ ኣበለይ እዚኣ ወዲኤ ናብ ህድሞይ ዝብል ወታደር ኣይኮነን ዝቆርፃ ምቁራፅ ዝቆረፀ እዩ ዝፈልጦ ስለዚ ምቁራፅ ካባና ንላዕሊ ገደሊእቶ እዩ ተመሊሶም እንታይ ደኣ እሞ እዚ ምቁራፅ እዚ እኮ ብፅንሲ ሓሳብ እማ እንተወሲድናዮ ሳይንስን ጥበብን ብፅንሲ ሓሳብ ተወሲድናዮ ኣብ ራሻ ነይሩ ኢና ዝፈጠርናዮ ኣይኮነ ኣብ ራሻ ነይሩ ኣብ ቬትናም ነይሩ ኣብ ኮንጎ ነይሩ ኣብ ኩሉ ዓድታት ነይሩ እዩ እዚ ሳይንስ እዩ ኣብ መፅሓፍ እውን ትረኽብዎ ኢኹም ወታደራዊ ስትራቴጂ ዝብል መፅሓፍ
أو تروحوا ياهم جن براكتيسيو توانا زفلي أنتاي من يكتبوا زخيلي إذا تقولوا زمننا إذا تقولوا زبحتوا إتاني إشتي هدموا في تعبينا يتقرأ الدراسة تيزري تدرس تزيد حينا تهدموا وجايب لانزل سبت راح يخورز كمل لسي النابل الذي يخونس كسعري النابل أتيو بقات عم جندوات سوي زجارة على الذي عند اللي النابل كا مقرات يلا حد اللي النابل كا مقرات أيكال سزخنا أيكالون حد كله تام في فم تنهناون خرجهم أيكالون إثناء همانوي باستراتيجيون تخطيلهم أيكالون هذه سلاتنا أف متلو من الوقت أف مت خوي نسب نتحلوا سومن كسني خلي سومن كسني خلي نتحلوا دحر هزقن ناب سرعة ناب كرتي كملوا سيخلو أي كال دحر هزك عليه كنا كودي تاي قالوا يداروا له تاي متقور له ولا كحيدنا وجام كحيدنا ننبعلهم من نقار جميرهم عطهم جنرالات زيادة هذي فتحهم عيرنا في آخر موتاينا أي موتنكو أم باجنن نخورو هذي زود أم باجنن إسكدم طبطات واقيس بعلو خط في إلك حسب أيخل سادام يقولون هاتي هاي السلاسة يقولون من ما يقولون أم درجة يقولون درجي بانغستو حدا قيد كشاف ستر كنوا واقعنا يزول نير حدا قيد قريو مس فرق مليون سراويتنا زح دبلنا أي كال تجارو عبز مدرزي نخفلنا إن ننبر كم ناي هفتام عرات نخفلنا لا إن ننبر ذا مدرزي بنت أي تقمتنا هذا قلنا يمود أتاكتفونا دلهم نير هذا جزء تطفونا خلا أنت تطفونا سالسين أشجرنا له سلذي كم واقر طرح زي كونه كم حلينا أنا يسواتون كفحاق لهم نأركيولوجيست بذا شجر منقدي كن كورا ملنا عمله أركيولوجيست تمطي بزعوا تجارو تايني يروم زين مريت كوعي تكمرة مرة يوم وسينم جن تنسعي موتان الرجاجيتنا كم موت يناوتينا كم تفعت كم مصنات يناوتينا ما ناوتينا بعلنا بقلصنا أزيارة إحنا موت الشلالنا أي تحاونا أي تشلغوا هنا بالدوام تواجينا يوم راح إدنا تواجينا يوم بتسألي إمن تواجينا يوم بحاخل تواجينا يوم بزرخونا يوم شفنا يوم أب كتما زول سب بكولستون تسابيرو قطعة يفلم كافيتات عطيوه ببز خذ مندر زخفت كذا يلن لبهم كسور غيره فرستريت كقول كدهالو غيره انت برخاز نبره تقالوا لا يدما كوحكوحوهم كم معطو ጨፍጭፉዎም ቆሚጡዎም ኮሽሑዎም በብዙ ኸደ ገቲትዎም የጭላይ መስከል ታይ ኩነታት ከም ተፈጠረ ኣብ ሰሙን 7-8 ክፍለ ጦር ዛሕ ኣቢልና ገቲትና ኣብ ሓደ ግራት 152 ሰብ ክሻብ ዝግተቱ ኣዛብ ጸጊዎም ክሻብ ዝተፉ ዝኩናዚ ናይ ለምስረላታት ኩናት ይኮነ ዝኩናዚ ናይ ዘረፍ ኩናት ይኮነ ዝኩናዚ ናይ ትዕቢተኛታት ኩናት ይኮነ ናይ ጉፉኣት ኩናት ናይ ጉፉኣኒ ናይ ዝተበደሉ ኩናት ናይ ጸዊዕ ኻጽሊ ኩናት ምንም ዘይበደለ ህዝቢ ኣብ ልዕሊኡ ሰማይ ክፈርሶ ዝገበረ ኩናት ናይ ጉፉኣን ኩናት ስለ ዝኾነ ተዓዊቱ ህዝባው ንገብሮ ህዝባው ገይሮም እዮም ስዕርና ኣለዉ እሞ ሕዚ ህዝባው ንግበሮ ኢሎም ህዝባው ኩናት ከባድ ዝውገሰ ይኮነ ህዝባው ኩናት ህዝቢ እዩ ናይ ህዝቢ መስተጋብር እዩ ናይ ህዝቢ ስራሕ እዩ ንሕና ኩናት ናይ ካምፕ ወታደር ዝፍጽሞ ስራሕ ኢልና ይንኣምን ኩናት ናይ ህዝቢ እዩ ኣብ ክልተ ተኸፊሉ ይፍጽሞ ብልሒ ይኾን እጀታ ይኾን ኣብ መንጎ ተሓኽልን ኣብ መንጎ ትብልሕን ዘሎ ዝምድና ኩናት ይሰዓር ውግኣት ክድፍኡ ይኽእሉ እዮም ምንስሓብ ይከኣል እዩ ምሽቁጥቋጥ ይከኣል እዩ ምቁሳል ምስዋእ ይከኣል እዩ ምክሳር ይከኣል እዩ ኩናት ግን ናይ ህዝቢ
ናይ ህዝቢ ኩናት ከዓ ይዕወት ካብ ካሊእ ዝፈልዮ እንታይ እዩ ናትና ኩናት ካብ ካሊእ ዝፈልዮ ኮሚትመንት እዩ ውፍይነት እዩ ማእኸል ናይ ሳይንስናን ጥበብናን ማእኸል ናይ ፖለቲካና ማእኸል ናይ ምምሕዳርና ማእኸል ናይ ውግእና ውፍይነት እዩ ውፍይነት ስለ ዝተሃነፀ እዩ ተጋዳላይ ስለ ዝተሰርሐ ከም ቶዮታ ከም ትራክተር ከም ዕትሮ ተጋዳላይ ተሰሪሑ ዓመት ተይቆጠረ ሓድሽነት ኣተሓሳስባ እምበር ዕድመ ይኮነን ፃንሒት ኣይኮነን ኢሉ ወሲኑ ብልጋብ ስረን ብነፀላ ጫማን ተዋጊኡ በቃ እዚኡ እቲ ምስጢር ካልእ የለን እዚ ከዓ ዝኹረጅ ኣይኮነን ማንም ክኹበዮ ዝኽእል ኣይኮነን ክኹረጅ ዝኽእል ፅቡቃት ቀዳሕቲ ምዃኑ እውን የድሊ ንምኹራጅ ሓደ ግዜ እኮ ፈተና መልሲ ሂብካዮ እኮ እቲ ዝተዋሃበ መልሲ እውን ዘይቀድሕ ሰብ ከሎ እዩ ፅቡቅ ቀዳሕ እውን ዘይኮነ ማለት እዩ ፅቡቅ ፈጣሪ ኣይኮነን ፅቡቅ ቀዳሕ እውን ዘይኮነ ፅቡቃት ቀዳሕቲ እውን ክኾኑ ይኽእሉ ንብርሃኑ ጁላ እዮም ዝመርሕዎት ኮይና ሞይቶም ክትስኡ ዝኽእሉ ደቀስቲ እኒ መሰለ መሰረት እዮም ዝመርሕዎት ኮይናት ሓርነኽቲ ደቀስቲ ምንም ክገብርዎ ይኽእሉ እኒ ይመር መኮነን እዮም ዝመርሕዎ እኒ ሓሰን ኢብራሂም እዮም ዝመርሕዎ ኮይናት ብጣዕሚ ዘሕዝን ነገር እንታይ እዩ ኣብዚ ወቅቲ እዚ መባእስትኻ ብቑዕ ክኾን ምግባር ምፅላይ ፅቡቅ እዩ ብጣዕሚ ዘሕዝን ነገር ኣይመረፁን ንሶም ልዕልዮም ኢና ንዓና ዝገጠሙና መባእስቲ ግን ትሕተና ስለ ዝኾኑ ብጣዕሚ ምሕዘን እዩ ኣብዚ ምሕዘና ሓቂ እዚ ኢና ነርና ኣሳዛኝ ሓቂ ዝበሃል ኣሎ ምሕዘና ሓቂ ዝበሃል ክኾን ዘይነበሮ ክትመልሶ ብዘይትኽእል መንገዲ ኮይኑ ዝረኸብካዮ ምሕዘና ሓቂ ኣብ ምሕዘና ሓቂ ኢና ኣቲና ንሕና ተጋሩስ በዞም ደደባት እዚኦም ኣብ ሓደጋ ክንኣቱ ኣይግባእን ነይሩ ግን ኢት ሃፐንድ ኮይኑ ምንም ክትገብሮ ይትኽእል ከም ምሕዘና ሓቂ ተቐበሎ እሶም ድማ ሕዚ ምሕዘና ሓቂ ኣብ ምሕዘና ሓቂ ኣትዮም ሕጂ ንድሕሪት ዝምለስ ነገር የለን ገጢምና ኢና ንድሕሪት ምምላስ ኣይከኣልን ኣብዛ ናይ ህዝቢ ፕላን ሓደ መደምደምታ ክነግረኩም ኣነ ተሳቲፈ ስለ ዝኾንኩ ኣብታ ናይ ሕዝቢ ፕላን ኣንቲ ኣጀንዳና ዝነበረት እንተጀሚርና እያ ታዳይ መወዳእታ ኩናት ክንንገጫገጭ የብልናን ዝብል ደው ክንብል የብልናን ደው እንተኢልና ንሻዕብያ እውን ንዕድሞ ክዋጋእ ስለዚ ደው ክንብል የብልናን ክንጥሕሶም ክንሰባብሮም ኣለና ኣብ ሓፂር ግዜ እኹል ሓይሊ ክንምድብ ኣለና ንኣና ኮራት ተሳቲፈን እየን ፈይቅ ዲተርማይን ልአን ተዋጊአን እታ ቅድሚ ሰሙን ዝኸደት ኮር ናይ 41 ዝኸደት ኮር ኩነታት ቀይራ እያ ናይ 45 ኮር ኩነታት ቀይሮም እዮም ብካምቦልቻ ዝኸዱ ዘለዉ ንሶም እዮም ትማረኺበ እዮም ነይረ ብካምቦልቻ እዮም ዝኸዱ ዘለዉ ሕዚ ዘሎ እንታይ ሽሙ እንታይ እዩ ሚለ ንዋጋእ ኣለና ቁሩብ ታንክታት ኣለዋ ግን እናተዋግአ ይሃድም እዩ ዘሎ ባቲ ጥሒሶም ኣለዉ ኦረዲ ንሽተይ ቆላ ነገር እዩ መንገዲ ርሕቕ ይብሎም እዩ ግን ተፀዊሮም እዮም ብማእኸል ከዓ ሓደ ኣርሚ የማን ሓደ ኣርሚ ፀጋም ከምተ ቅፅሉ ኣለዉ ብየማን ከዓ ተንታ በፂሖም ኣለዉ ንወራኢሉ ክቕፅሉ እዮም ብኡ ገይሮም ሕዚ ካብ ጫፍ ካብ ጫፍ ክንፍና ተላጊቡ እዩ ሕዚ ምምላስ የለን ንስኹም ተዳሊኹም እንዲኹም ዝኒኹም እሺ ዘድልየኩም ነገር ጥራሕ ክነግረኩም ሓደራ ዝብለኩም ነገር ጥራሕ ክነግረኩም ተዓወት ኣብ ኣፍያ ዘላ ግን ዓወት ይባኽን እዩ ከም ሳንቲም እዩ ዝባኽን እንተዘይ ዓቂብካዮ ከም ሳንቲም እዩ ዝባኽን ዓወት ብኽልተ መንገዲ ሓደ ብፅንዓት ክትዋጋእ ተዘይክኢልካ ካልኣይ ዲሲፕሊን ስርዓት ተዘይኽእል الوزيرة